فرانكلين ديلانو روزفلت. That the national emergency is still critical, I shall not evade the clear course of duty that will then confront me. I shall ask the Congress for the one remaining instrument to meet the crisis: broad executive power to wage a war against the emergency as great as the power that would be given to me if we were in fact invaded by a foreign foe. I have said this before, but I shall say it again and again and again. Your boys are not going to be sent into any foreign war. ኣብ ጊዜ መከራ ዝርከቡ ሽግሮም ጥራይ ዘይኮነ ሽግር ተኻብኦም ብዙሕ ጽበ ማሕበረሰብ ንምፍታሕ ዝኽእሉ ሰባት ኣብዚ ዓለም ገና ውሕዳት እዮም። ብፍላይ ሃገር ብናይ ሽግር ውግኣት ኣብ ትሕመሰሉ ህዝባ ብሰንሰለ ሽግር ክሕናቕ ተቃሪቡ ኣብ ዝቓዝነሉ ወቕቲ ኣጀኹም ዝብል ሜላ ደልዩ ዝደነነ ክሳውቲ ክቐንዕ ዝገብር መራሒ እንክርከብ ካብ ሰማይ ከም ዝወረደ መልእኽተኛ ይቝጸር። ኣብ ጊዜኡ ብዝነበሩ ሰባት ጥራይ ዘይኮነ ብዝኽተልዎም ተኸታተልቲ ትውልድታት እውን ብሰናይ ተግባሩ ክዝከር ይነብር። ኣሜሪካ ንምድረ ሰማይ ዘንቀጥቅጥ ሓደጋ ጐኒፉ ኣብ ዝነበረ ጊዜ ብፍርሕን ሸቑረራን ኣብ ሳጹን መከራ ኣብ ዝተኾርመየትሉ ወቕቲ ኣለኹልኩ ዝብላ መራሒ ረኺባ ነበረት። ሃገር ብኽብራ ህዝባ ከይሸገሮን ከይተሸቑረረን ክነብር ካብ ሓለንጊ ስቓይ ዘውፅኣ መራሒ ረኸበት። ዝገጠማ ክፉእ ፈተና በተደጋጋሚ ጊዜ ዝመከተላ መራሒኣ ፍራንክሊን ዴላኖ ሩዝቨልት ይበሃል። ካብ መጋቢት 1933 ዓመተ ምህረት ክሳብ ሚያዝያ 1945 ን12 ዓመታት ዝመርሓ መበል 32 ፕሬዝደንት ኣሜሪካ ፍራንክሊን ዴላኖ ሩዝቨልት። እዚ ድምፅ ራድዮ ኤረና እዩ። ፍራንክሊን ሩዝቨልት መንበር ፕሬዝደንትነት ኣሜሪካ ክርከብ እንከሎ ኣሜሪካ ዓብ ብዝኾነ ቁጠባዊ ቅልውላው ተወቂዓ ኣብ ዘራጊቶ ዝቕባበ ተሽከርክረሉ ጊዜ ነበረ። እቲ ቅልውላው ከም ካልእ ጊዜ ዘይምምጥጣን ኣታውን ወፃእን ቁሙጥ ገንዘብ ምውሓዱ ሰደድን እታውን ዘይምስናዩ ወዘተ ጥራይ ተባሂሉ ዝጥቀስ ኣይነበረን። ኣሜሪካ ካብ ኩሉ ንግዳዊ ምንቅስቓሳ ዳርጋ ደው ዝበለትሉ ህዝባ መግቢ ንምርካብ ነዊሕ ርጋ ገይሩ ዝጽበየሉ ባንክታት ብሰንኪ ሕፅረት ገንዘብ ዝተዓጽሉ ክሳብ 25% ዝበጽሕ ህዝባ ስራሕ ኣልቦ ዝኾነሉ ጊዜ ነበረ። ብሓፂሩ ኣሜሪካ ሪኣቶ ዘይትፈልጥ ክፉእ ዘመን ነይሩ ይብልዎ እቶም ጸሓፍቲ ታሪኽ። ኣብቲ ጊዜቲ ብዙሓት ነገራት ተስፋ ዘቕርጹ ነበሩ። ሩዝቨልት ንውድድር ምርጫ እንክቐርብ ዘስግእ ማሕለኻታት ብዙሕ ከም ዝፍትኖ ይኣምን ነይሩ። ህዝቢ እውን ቅድሚኡ ዝነበረ ፕሬዝደንት ኣውሪዱ እንክሸሞ ፍርሃተይን ጭንቀተይን ከውግደለዩ ካብ ዝብል ተስፋ እዩ ነይሩ። ከም ልምዲ ኣህዛብ በደል ስጋትን ድኽነትን እንክኸብዶም ሓድሽ መራሒ ናይ ምድላይ ዝምባለ የርእዩ። ዝመጽእ መራሒ ኩሉ ሽግራቶም ሚሑ ዝድርቤሎም ናመሰሎም ተስፋ ይሕድሩ። ናይ ሩዝቨልት ግን በዚ ልማት ጥራይ ዝመጸ ይነበረን። ዝተፈልጠን ዝተኸብረን ናይ ቤተሰብ ሽሙ ናይ ኒውዮርክ ኣመሓዳርን ኣባል ሰኔትን ኮይኑ ዘንጸባርቆ ዝምስገን ናይ ስራሕ ውፅኢት ተደሚሩ ብሰናይ ዝና ክፍለጥ ገበሮ። ስለዚ ንምርጫ ምስ ቀረበ መላእ ናይ ኣሜሪካ ግዛኣታት ብዘይካ ክልተ ኩለን መረጾ። ዴሞክራት ኢሎም ሪፐብሊካን ኣይተጸየንዎን። ንኹሉ ሓደ ዝገብሮ ከቢድ ሽግር ተመሳሳሊ ምርጫ ክህልዎም ገበሮም እሞ 50 ግዛኣታት
روزفلت مرحنا إلهم مرسو بريزيدنت روزفلت وترو كن فرحو زقبأنا نفرحات بعليو زبل لا تحساسبو نبرو بريزيدنت مسكونون نزقات أمنا كتباو زقبابة كاب زقبأنا عالم مفرحو دو كنبلا لنا بلا أبس أمبل شموتو وابز قبرو مدرة زدالو ناي كتبا ممحايش وطن صباح ويدحار زبهال نقر يلن حجينا كنجمر زلنا كبلا تحساسبه أبتي ناي تعالت مدرؤو حج كنجمر لنا زبل قال شد شيء زي دقاقمو Nation is asking for action and action now. اتقال نزندفو مدبات تكبارون مقبار نأمريكا بيت مخري أغدي مخدال ولون أم مسرح مصداق وسانتات انقفات كيفترن أغديمو تدالي نخص أنه حسبو زدقاقمو ينيرو كيزي وسدن من قدتات متحدالف بينتوتات لهنسا بروجكتات بفتنة نخص روحا أزازة سبازحو شغلات عالبو خينهم تسأنحو سراحتنياتات نابسرحهم تمرسو نبانكتات حدش حقتات أوسيو دقاف تجيرلن نابسرح نخملسات تقبره اتقلو لو حليفو لأمريكا متانا هابتي تسفا خزر جمرة بريزيدنت روزفلت نخلاي إبرة بريزيدنتنت انكو وادادر أمريكا خبز نبرة تعزو تقطبها وقلولا وسيا بإقراخت قوم جيرو زهابو تسفا أماليو نبرة نزر أي هزبو بلعول دمسي دقيمو مرزو أبكالا أي مرجع زبزح منابر بارلاما ديموكرات حيزو موسلز نبرو زبزح وطناتو تفقدو لمو تكبار يم تجمرة أب زمن سلطان روزفلت 39,000 عبية تمرتي 3,500 هوسبيتالات 300 معرفة نفرتي 800 منافشاتات تهانسو أب جيزيو كاب عالم زعبي ممخان ننوي حمتات كبر وسن حيزو تسنحة ديغا هبر لينكون هاجر لخه موتر سرقيا زامسلو عبيت بروجكتات تساهنسو أبناتو نايسلت أنسمني كم زجيرو فرانكلين روزفلت نهزب أمريكا تخنت كابزة صعبة قلقاتن وردتن نقيل أوصو بريزيدنت فرانكلين روزفلت عبز بحال شجر بوصيتا سنفو وفيابز بلولو جيزي كالي هاجرهاو شجر توقانفو كالا أي كينات علم جرمن ناب أوروبا بزجمرتون كالاي كينات علم بزسعبن وررا أمريكا شارخي حزت المصنح بزح سعري أكايدا هتلر إنه بولندن تشيكوسلوفاكيان انكورر أمريكا من قد سلام تقتل كوينا نجنقت كم بعد إنجليز بلا حجرات كتدحن أفركبو ترد فتاوي تاينا برتن أباسيفيك كاب زلوا أدسيتات من جابان زلوا نايم الكتني زبل كروكوس بسلام انتزازمنايو يحيشنا بلد ملأختنيا تلقل جيزي أول نبرة جابان قلبت تسميعوا ناب إسيان باسفيكن سراويتنا لأخد حاجراتنا وررتون أمريكا بسلام نايم زتاير لاينت تدقاقامي كسرد صحرة بريزيدنت روزفلت إنه تشرشل كساب زنادة دلو اتخوينات تجميرو كنسون ناي سلام سبكتو آيب قرصن I have said not once but many times that I have seen war and that I hate war. I say that again and again. I hope the United States will keep out of this war. I believe that it will. And I give you assurance and reassurance that every effort of your government will be directed toward that end. As long as it remains within my power to prevent, there will be no blackout of peace in the United States. ولو كا أمريكا شراي بالليل لا نجدي أنت زنقعت أبزي تسبيتو سعد جابان هندبتا وخينات كفتت الله أباسيفيك أبزركبا نايجز أتات هواي دسيتات أبرل هاربر زركبنا أمريكا عبو تهدراو معسكر جابان مبرقاو بسبلتو متكعتي بأوروبلان دبديبا لابحمو خش تغيرتو
ጃፓን ንወታደራዊ ማዓስከር ኣሜሪካ ዝደብደበቶ ተርፔዶ ብዝተባህለ ዓበይቲ ቦምባታት ብዝውርውራ ነፈርቲ እንተላዩ በቲ መጥቃዕቲ ኣብቲ ማዓስከር ዝነበራ ናይ ኣሜሪካ ወታደራውያን መራኽብ ብሙልአን ካብ ስራሕ ወፃእኹና ሚሳይል ስከማ መራኽብ ከይተረፋተ ወቕዓ 180 ዝኾና ናይ ውግን መጓዓዝያን ነፈርቲ ዓነዋ 2403 ዝኾኑ ኣሜሪካውያን ክሞትን ከለዉ 178 ዝኾኑ ካልኦት ቆሰሉ ናይቲ ወታደራዊ ማዓስከር ናይ ዕጥቅን ስንቅን ናይ ነዳድን እኽልን መኽዘናቱን ከም ዘይነበሩ ኾኑ ጃፓን ሃንደበታውን መብረቃውን ብዝበለቶ መጥቃዕቲ ከምኡ ዝኣመሰለ ዕንወት ምውራዳ ኣብ ሃገር ኣሜሪካ ምስ ተሰምዐ ሓያል ስምባደ ሓያል ፍርሂ ሓያል ሓዘንን ቁጣዓና ኸተለ ገለገለ ጸሓፍቲ ጃፓን መጥቃዕቲ ንምፍጻም ተዳልያ መንባራ እንግሊዛውያን ሰለይቲ በጺሖምዎ ነይሮም ቸርችል እውን ኣፍልጦ ነይርዎ ይብሉ እንተኾነ ግን ኣብቲ ግዜቲ እታ ኣዝዩ ዓባዓሙ ዘለዋ ኣሜሪካ ናብቲ ኹናት ኣትያ ኣብ ጎኖም ከም እትስለፍ ንምግባራ ዝበፅሖም ሓበሬታ ከም ዘይነገርዋ ብምስጢር ከም ዝሓዝዎን ይንገር እቲ መጥቃዕቲ ዘሕዝንን ዘሰንብድን እኳ እንተነበረ ሩዝቨልት ግን ንሓዘንን ስምባደን ግዜ ይነበሮን ከም ላዕለዋይ ወታደራዊ ኣዛዚ ኣሜሪካ ዘለዎ ሓላፍነት ክብሪ ሃገሩን ወታደራቱን ናይ ምሕላው ሓላፍነቱ ንኽቕዝም ግዜ ዝህቦ ይነበረን ስለዚ ወታደራቱ ንምንቅስቓስ ዘድልዮ ውሕስነት ንምርካብ ናይ ኣባላት ሰነትን ኮንግረስን ሓበራዊ መእከቢ ናብ ዝኾነ ኣዳራሽ ቤት ምኽሪ ኣሜሪካ ኸደ ኣባላት ቤት ምኽሪ ኣዳራሽ ከፍርስ ብዝደሊ ዝመስል ጭብጨባ ዝደገፍሉ ታሪኻዊ መደርኡ ድማ ኣስምዐ Yesterday, December 7th, 1941, a date which will live in infamy. The United States of America was suddenly and deliberately attacked by naval and air forces of the Empire of Japan. The United States was at peace with that nation and at the solicitation of Japan was still in conversation with its government and its emperor looking toward the maintenance of peace in the Pacific in San Francisco and Honolulu. As Commander-in-Chief of the Army and Navy, I have directed that all measures be taken for our defense, but always will our whole nation remember the character of the onslaught against us. روزفلت ዝደለየ ውሕስነት ካብ ፓርላማ ምስ ረኸበ ኣሜሪካ ኣብ ልዕሊ ጃፓን ኩናት ምእዋጃ ብናይ ራድዮ መግለጺ ንህዝቢ ኣፍለጠ ንዝተቐትሉ ወታደራት መግለጺ ሓዘን ዝኾነ ጸሊም ጨርቂ ኣብ ጸጋማይ ምናቶ ኣሲሩ ክሳብ ሽዑ ግዜ ሻራኺ ሓዘን ኣብ ዝተዓዘበ ኩናት ከም ዝተሓወሰ ካብ ፓሲፊክ ክሳብ ኣውስትራልያ ዝተዘርግሐ ሰራዊት ኣሜሪካ እውን ስጉምቲ ክወስድ ምእዛዙ ሓበረ ሽዑ ዕለት ጃፓን ኣብ ሆንግ ኮንግ እውን መጥቃዕቲ ምፍጻማ ስለ ዝተሰምዐ እንግሊዝ እውን ኣብ ልዕሊ ጃፓን ኩናት ኣወጀት ኣሜሪካ ንኻልኣይ ኩናት ዓለም ክሳብ ሱር መሰረቱ ተዓወሰቶ ፕሬዚደንት ሩዝቨልት ኩናት ብልዑል ብቕዓት መርሐ ኣካላዊ ጉድኣቱ ከይዓገቶ ካብ ሰሜን ኣፍሪቃ ክሳብ ክረምያ ክሳብ ማልታ እናበረረ ካልኦት ተፋለምቲ ሃገራት ከይተረፈ ኣዋሃደ ኣብ ግዚኡ ሓድሽ ቴክኖሎጂ ዝኾነ 8 ጎራሽ ዘመናውን ሓውሳ ኣውቶማቲክን M1 ዝተባህለ ጠመንጃ ዝዓጠቐት እንኳ ሃገር ዝነበረት ኣሜሪካ ምስ ካልኦት ሃገራት ሓይልታት ኪዳን ኮይና ዓወት ተደረረት